ትሕዝቶ መደብ ናትና ኣብ ምክትታል ኣለኹም። ክቡራትን ክቡራን ተኸታተልትና፣ ትቐጽል ትሕዝቶ መደብና ድማ ዘዋሪት ካሜራ እያ። ንኡስ መደብ ዘዋሪት ካሜራ ንሎሚ ጽባቐ ሲኔማ ሮማ ከነንጸባርቕን ክንፍትሽን ፈቲና ኣለና እሞ፣ ነዚ ድማ ዝገልጸልና ኢንጂነር ክብረኣብ እዩ። ብሓባር ጽባቐ ሲኔማ ሮማ ነስተማቕሮ። መጀመርያ ኢንጂነር፣ ኣዝየ እየ ዘመስግነካ ስለ ግዜኻ። Thank you, thank you. ጽባቐ ሲኔማ ሮማ ቅድሚ ምባልና፣ ኣስመራ ኣብ ዓለማዊ ውርሻ ከም ዝሰፈረት ኣብ 2017 ኩልና ንፈልጦ እዩ። በየናይ መልክዑ እያ ኣስመራ ብዓለማዊ ውርሻ መዝገብ ኣትያ ዘላ? እስከ ብፍሉይ ሓደ ሓደ ህንጻ ተቆንጭለን ዶ ወይስ ብሓፈሻ ኣስመራ ከም ከተማ እያ? እዎ፣ ሕጂ እንታይ ይመስለኪ፣ ብዙሕ ግዜ ቆቆንጪልና ሲኔማ ሮማ ዶ ሓደ ህንጻ፣ መስጊድ፣ ናይ ሃይማኖት ትካላት ገለ ከነርኢ ከለና፣ መብዛሕትኡ ሰብ እንታይ ዝሓስብ፣ እቲ ህንጻታት ጥራይ ኣብቲ ናይ ዓለማዊ መዝገብ ውርሻ ወይ ከዓኒ ኣብቲ ናይ ወርልድ ሄሪቴጅ ሊስት ድብል ናይ ዩኔስኮ፣ እተን ህንጻታት ጥራይ ዝኣተዋ እዩ ዝመስሎ። ሕጂ ግን ኣብዚ ጽቡቕ መረዳእታ ምእንቲ ክህልወና፣ እንታይ እዩ እቲ ሆል ኡርባን ፋብሪክ ዝበሃል ወይ ከዓኒ ናይታ ከተማ ብምሉኡ ረቋሒታት ኣብ ግምት ኣትዩ እዩ እቲ ኣብ ዓለም ውርሻ ዝኣተወት ኣስመራ ማለት እዩ። ኣብቲ ናይ ዩኔስኮ መዝገብ ዝሰፈረት ናይ ኩሉ እኩብ እዩ። ሕጂ ኣብዚኣ ኣለና፣ ኣብ ሲኔማ ሮማ፣ ጎደና ሰማእታት ኣላ። ካብ ሲቲ ፓርክ ክሳብ ፊያታሌሮ ደላ እታ ዝበለጸት ጎደና እያ እዚኣ። ሕጂ እዛ ጎደና እዚኣ ንመረዳእታ ኮነና፣ እቲ ነዛ ከተማ ናብ ናይ ዓለም ናይ ዩኔስኮ ውርሻ፣ መዝገብ ውርሻ ደእተዋ ረቋሒታት ኣብዚ ኣሎ። ኣብዛ ከተማ፣ ኣብዛ ጎደና እዚኣ ኣሎ። እዛ ጎደና እዚኣ ክልተ ክፋል ዘለዋ፣ ሓደ ንታሕቲ፣ ሓደ ንላዕሊ፣ ኣብ ማእከል ሜድያን ኣለዋ። ኣብ ሲቲ ፓርክ ከዓ ከምቲ ዝበልኮ ስጋዕ ፊያታሌሮ ትኸይድ እያ። ሕጂ እንታይ እዩ እቲ ኣብ ዩኔስኮ ዘእተዋ ነስመራ፣ ነታ ናይ 1940ታት ኣስመራ ብምሉኣ ኣብ ናይ ዩኔስኮ ሊስት፣ ኣብ ናይ ዓለማዊ ውርሻ መዝገብ ዓለማዊ ውርሻ ደእተዋ እንታይ እዩ ተልና፣ ሕጂ እንታይ ንርኢ ኣለና? ኣብዚ ሽባኻ ኣሎ፣ ብጸግዒ ጸግዒ፣ ኣብ ማእከል ሄጅስ ንብሎ ወይ እዚ ታኽልቲ፣ እዎ፣ ዝሕጽር ዝበለ ታኽልቲ ኣሎ። ኣብ ሲቲ ፓርክ ኣስካላ ኣለና። ኣስካላ ካብ ሲቲ ፓርክ ናብ ቤተ መንግስቲ ዝኸይድ ኣስካላ ኣለና። ኣብዚ እንዳ ነዳዲ ኣሎ። ሕጂ እዚ ኩሉ ረቋሒታት፣ እቲ ህንጻታት ከኣ በብዓይኑ ስታይል ዘለዎ ወይ ከኣኒ ብተፈላለየ ቅዲ ህንጻ ዘለዎ ህንጻታት ኣሎ። ሓምላይ ኣይላንድ እታ ዝዓበየት ኣብ ሽዳ ኣብዚኣ ኣላህና። እዛ ደሴት፣ እዎ፣ ሓምላይ ደሴት። እዚ ክፉት ቦታ ኣብዚ ዝረአ ዘሎ ናይ ቤተ መንግስቲ ናይ ግሪን ኤርያ ድብሎ፣ ግሪን ስፔስ ንብሎ ወይ ከዓ ክፉት ሓምላይ ቦታ ድበሃል ከዓ ሓደ ረቋሒ እዩ። ሕጂ ነዚ በብሓደ ክንሪኦ ከለና ኩሉ እቲ ኣብዚ ዘሎ ኣብ ሙሉእ ኣስመራ ተዘርጊሑ ኣሎ። ከምዚ ዓይነት ትሕዝቶ ዘለዎ ማለት እዩ ናይታ ከተማ። ናይ መገዲ ስፍሓት፣ ማርቻፔዲ፣ ኩሉ እዚ ትሕተ ቅርጺ ናይታ ኣስመራ፣ እዚ ዝበልክዎ ኩሉ ኣብዚ ዘሎ ናይ መገዲ ኣእዋም፣ ሓምላይ ቦታታት፣ ማእከላይ ቦታ ዘሎ ኣብዚ ሓሓሊፉ ኣለና። ኣብ ብዙሕ ጎደና ኣፍዓበት ኣሎ። ሕጂ ነዚኣ እታ ዝጸበቐት ጎደና፣ ጎደና ሰማእታት እያ። ኩሉ ዘማልአት ስለ ኩሉ ዘማልአት ስለ ዝኾነት ነዚኣ፣ እዚኣ ጽብቕቲ መረዳእታ ትህበና እያ። ሕጂ ናይዚ ኩሉ እኩብ፣ ሕጂ ሓደ ብሓደ እንድሕር ርኢናዮ፣ ኣስካላ ሰብ ኣየስተብህለሉን እዩ። ኣስመራ በዚ ካብ ለጠቕ ዝበለ ናብ ክብ ዝበለ ቦታ ክትድይብ ከለኻ ኣስካላታት ኣለዋ። ኣብዛ ጎደና ዘላ፣ እዛ ዝበልክዋ ናይ ሲቲ ፓርክ ናብ ቤተ መንግስቲ ትወስድ። ካብ ፖስታ ቤት ከኣኒ ንጃልያ ብእንዳ ኣልፋ ክትከይድ ከለኻ ንጣባ ዘደይባኻ ክልተ ስካላ ኣለዋ። ብድሕሬና ካብ ክሪስታል ሆቴል ናብ ሓማሴን ደደይብ ኣለና። ማጃሕጃሕ ንውሰድ። ማጃሕጃሕ እቲ ስካላ ብምብራቕ ወገን ከኣኒ ኣብቲ ሕጂ ማኪንላይስ ዝበሃል ሓምላይ ደሴት፣ ሓምላይ ቦታ፣ እቲ ጽቡቕ መናፈሲ ኮይኑ ዘሎ፣ ሴሳንታ ስካሊኒ ትበሃል 60 ደረጃታት ዘለዋ ኣላ። መሊስካ ከኣ ንምብራቕ ወገን ከኣ ካብ ማጃሕጃሕ ከኣኒ ናብ በዓል ማይ ጥምቀት ገጹ ዝኸይድ ሓጸርትን ነዋሕትን ስካላ። እዚ ስካላታት እዚ ሕጂ ሓደ ረቋሒ እዩ ናይቲ ከተማ። ሕጂ ብኸምዚ እንተረኣናዮ ጽቡቕ። ካልእ ስትሪት ፈርኒቸር ዝበሃል ናውቲ መገዲ ንብሎ ሓንቲ ኮፍ መበሊ ኣላ ኣብዚኣ እንህለት። እንተ ኸድና ኸዓ እቲኣ ኸዓ ናይ ኣውቶቡስ መጸበዪ ኣላ። ሓደ ሓደ ናይ ረሳሕ ወይ ከዓ ናይ ጓሓፍ መእከቢ ሳንዱቕ ንገብር። እዚ ኸዓ ስትሪት ፈርኒቸር ይበሃል። እዚ እውን እትው እዩ። ሕጂ ናይዚ ኩሉ እኩብ እቲ the whole urban framework ዝበሃል ንሱ እዩ ንኣስመራ ናብቲ ናይ ዓለም ናይ ዩኔስኮ መዝገብ ውርሻ ናይ ዓለም ከመዝግባ ዝኸኣለ። ናይዚ ኩሉ እኩብ ደኣ እምበር እተን ህንጻታት እዎ እተን ቀንዲ ረቋሒታት እየን፣ ከከም ዓይነተን ማለት እዩ። ግን እቲ መረዳእታ ንኩሉ ሰብ ክህልዎ ህንጻታት ጥራይ ዘይኮነ እቲ ሙሉእ ኣብታ ከተማ ዝርከብ ረቋሒታት እዩ። ራሽናሊዝም ከም ስነ ሓሳብ ኣብ ምዕራባዊ ዓለም ምስ ተኣታተወ፣ ጎኒ ጎኑ ሓድሽ ቅዲ ህንጻ ተኣታትዩ። ኣብ ኣስመራ ዝነበሩ ኣርኪቴክት እውን ነዚ ቅዲ እዚ ክኽተሉ እዮም መሪጾም። ራሽናሊዝም ቃል ብቓሉ ርትዓውነት ወይ ክውንነታዊ ማለት እዩ። ካብቲ ባህላዊ ቅዲ ወፂኦም ቅሉዕ ርእየት ከባቢ ዝፈጥር ስሉስ ኩርናዓዊ ናሕሲ ኣባይቲ ገዲፎም ርቡዕ ኩርናዕ ሰጣሕ ቦሎፎናት ዝተሰጋገሩሉ ግዜ እዩ ድማ ነይሩ። ኖቬቼንቶ፣ ኣርት ኖቮ፣ ኣርት ኮሞን ካልኦትን ቅድታት ምስ ራሽናሊዝም ዝተኣታተዉ ቅድታት እዮም። ኣሰሮም ድማ ኣብ ኣስመራ ጎደና ሓርነት ጎሊሑ ይረአ። ኣብ ምዕራባዊ ዓለም ሰውራ ኢንዱስትሪ ምስ ተበገሰ፣ ሰባት ካብቲ ኣብ ሕርሻ ዝተመርኮሰ ቁጠባ ናብ ፋብሪካታት እዮም ተሰጋጊሮም። መንበሪ ኣባይቲ እውን ካብቲ ንሓረስቶት ዝምችእ ዝነበረ ቅዲ ኣተሃናንጻ ወፂኡ፣ ብርክት ዝበሉ ነበርቲ ክዕቁብ ዝኽእል ኣፓርትመንት ክህነጽ ነይርዎ። ኣብ ኣስመራ ዘለዉ ህንጻታት እንተተዓዚብና ብዓቐን ሰብ እዮም ተሰሪሖም፣ ማለት ሂመን ስኬል። እዚ ድማ ኣብ ኣስመራ ዝነበሩ ኣርኪቴክት ተረዳዲኦምን ተወሃሂዶምን ንሰብ ብዘይርብሽ መልክዑ ቅድታት ኣተኣታትዮም ክሰርሑ መሪጾም ማለት እዩ። እዚ ከመይ ጌርና ንርድኦ እንድሕር ኢልና፣ ማንም ሰብ ኣብ ኣስመራ ክንቀሳቐስ ከሎ፣ ካብቲ ዓበይቲ ጎደና ጀሚርካ ስጋዕ እቲ ድናኣሰ ጎደና ከይድ ከሎ፣ ዓቕሉ ደጽብብ ነገር የብሉን። ንኣብነት ኒውዮርክ እንድሕር ከይድካ፣ ኣብ ጸቢብ ጎደና ሰማይ ጠቀስ ቀጠንቲ ህንጻታት ኣሎ፣ ብዝሒ ህዝቢ ኣሎ። እዚ ሕጂ እንታይ ማለት እዩ? ሂማን ስኬል ኣይኮነን። ትጭነቕ፣ ብኡ ክትከይድ ትጭነቕ ማለት እዩ። ቁመት ናይ ህንጻታት እቲ ሰብ እዎ፣ ልክዕ ከምዚ ኮንክሪት ጃንግል ዝብልዎ ጫካ ዓይነት ከምኡ ስምዓካ እሞ የጨንቐካ ማለት እዩ። ኣብ ኣስመራ ከምኡ የለን። እዚ ኩሉ ዝፈጠሮ ከዓ፣ ነዚ ሂማን ስኬል ዝፈጠሮ፣ እቲ ተወሃሂድካ ምስራሕ ናይ ኢንጂነራት፣ ናይ ኣርኪቴክት፣ ናይቲ ሽዑ እዋን ናይ 30ታት፣ ስጋዕ 30ታት መጨረሻ ንሱ ስለ ዝኾነ እዩ። ሕጂ ኣስመራ ብኡ እንተተረዳእናያ ይሓይሽ። ትሕተ ቅርጺ ንበል፣ ትሕተ ቅርጺ፣ ልዕሊ ቅርጺ ኣሎ። እዚ ፓሎታት ማለት እዩ። ትሕተ ቅርጺ ኣሎ። ናይ ረሳሕ ማይ፣ ናይ ውሒጅ፣ ናይ ኩሉ ዝኸደሉ ማለት እዩ። እዚ እውን ኩሉ ኣብ ግምት ዝኣተወ እዩ። እታ እዛ ጎደና፣ ቅድሚ ምውደኢ ናይዛ ጎደና፣ ኣብ ግዜ 30ታት ልክዕ ምስ ተሰርሐት እዛ ጎደና፣ ቪያለ ቦኖ እያ ትበሃል ነይራ። ቪያለ ቦኖ ማለት እቲኣ ጎደና ሓርነት ቪያለ ሙሶሊኒ ትበሃል፣ ብሽም ናይቲ መራሒ ናይ ዓዲ ጥልያን ነበረ፣ ናይ ፋሽስት መራሒ ዝነበረ ብሽሙ። እዚኣ ኸዓ ቪያለ ቦኖ። ሕጂ እዚኣ ናብ ትግርኛ ክንትርጉማ እንተኾይንና፣ ጽብቕቲ መገዲ ማለት እዩ፣ ወይ ከዓ ምዕርብ ጎደና ማለት እዩ። ሕጂ ናይ ሓቂ ኸዓ እዚኣ ምዕርብቲ ጎደና እያ። ንዓይ እታ ዝበለጸት ናይ ኣስመራ ጎደና እዚኣ እያ። ናይታ መገዲ ታሪኽ ከዓ በዚኣ ኣብኣ ከለና፣ ድሕሪ ተቐያይሩ እንድዩ ኣብ ዝተፈላለየ እዋን እቲ ሽም፣ ኣብ መወዳእታ ከዓ እቲ ዝበለጸ ድማዕረገ ሽም ሒዛ ጎደና ሰማእታት። እቲ ደረጃ ተሪእናዮ ይግብኣ እዩ። ንሰማእታት ትግብኦም ጎደና እያ እዚኣ። ቁሩብ ሕጂ ብዝሕ ኢሉ እምበር፣ እዚ እውን ጽቡቕ እዮም ገይሮም። ታንክስ ነቶም ዋናታት። እዚ ግሪን ከም ምብዛሕ በዚሑ ኣሎ፣ ግን it is good, it's okay፣ ጽቡቕ እዩ ዘሎ። እዚ ሕጂ ምዕሩግ እዩ። ጽቡቕ። ሲኔማ ሮማ በየን ወገን እዩ ጽባቐ እያ? እስኪ ኩሉ ግዜ ጽብቕቲ ምዃና ሕጂ እዛ ጎደና ጽብቕቲ ተባሂላ ምሽ? እዚኣ ሲኔማ ሮማ ከዓኒ ኣብታ ጽብቕቲ ጎደና ኣብ ቬሪ ክስታይ ዝኾነት ሎኬሽን እያ ተሰሪሓ። ኩርናዕ እያ። ሕጂ ብቅዲ ናይዚ ህንጻ እዚ ዝተሰርሓ ህንጻታት ተሪኢና፣ ሲኔማ ኦድዮን ኣላ፣ ሲኔማ ኣስማራ ኣላ፣ ኣይ ሚን ሲኔማ ኦድዮን ኣላ፣ ሲኔማ ኢምፔሮ ስታይሉ ኣብ ግምት ከየእተና ማለት እዩ። ንምንታይ ናይ ሲኔማ ኢምፔሮ ስታይል ኣርት ዴኮ እያ። እዚ ናይ ራሽናሊዝም ዓይነት ስታይል እዩ። እሱ ከየእተና ሕጂ እንድሕር ርኢናያ፣ እዚኣ ኣብ ኩርናዕ ደላ። እታ ኩርናዕ ምዃና ሓደ ዓብዪ መልክዕ ይህባ። በዚ ጎደና እዚ መውፅኢ ኤክሲት ዝበሃል ሰብ ቲያትር ድዩ ሲኔማ ምስ ረኣየ ዝወፅኣሉ ማለት እዩ። ከምዚኣ ስለ ደየለ፣ ካልኣይ እዛ ቦታ እዚኣ እታ ከተማ ናይ 1930ታት ንብላ ዘለና ኣስመራ፣ እዛ ሕጂ ናብ ናይ መዝገብ ዓለማዊ ውርሻ ተመዝጊባ ዘላ ኣብ ማእከል እያ። በዚ እንድሕር ከድካ፣ በዚ እንድሕር ከድካ፣ ብኹሉ ምስ ከድካ ኣብ ማእከል ከተማ ዝተደኮነት እያ። ብዓይነት ሲኔማ ከዓኒ ክሳብ ሕጂ እውን እታ ዝበለጸት ብሲኔማ ኢና ንብላ ዘለና። ካብተን ቀዳሞት ሲኔማታት ኮይና እታ ዝጸበቐትን ኣብ ጽቡቕ ክሳይ ኩነታት ትርከብ ከኣ። እንታይ ኢኻ ትብሎ ስለ ዝተገበረላ ሪስቶሬሽን ወይ ከዓኒ ምምሕያሻት። ምምሕያሽ ጽገናታት ስለ ዝተገብረላ ኣብ ጽቡቕ ኩነታት ትርከብ ሲኔማ ኮይና። ሕጂ ናይዛ ሲኔማ እዚኣ ታሪኽ እንታይ እዩ እንተልና፣ እዚ ቅድሚት ሸነኽ ናይታ ሲኔማ ከምዚ ኣይነበረን። እዚ ታሕተዋይ ልክዕ ከምዚ ዘለዎ ኮይኑ፣ ሕጂ እዚ ቅድሚት ዘሎ መዓጹ እንድሕር ርኢናዮ፣ ኣርባዕተ መዓጹ ኣለዋና። እዘን ኣስካላ ከዓኒ ኣርባዕተ እየን። ሕጂ እንታይ ዝብል ነይርዎም ኣብቲ ናይ ዲዛይን ናይቲ ራሽናሊዝም ዝበሃል ግዜ ዝነበረ ክሰርሑ ከለዉ፣ ብሕልፊ ሲኔማታት ናይ ኣስመራ እንተርኢናየን፣ እተን ኣብ ኣስካላ ዘለዋ ማለት እዩ። ፎር ፎር እያ እዚኣ ሕጂ፣ ኣርባዕተ ኣርባዕተ፣ ሓሙሽተ ሓሙሽተ፣ ሓሙሽተ ኣስካላ እንተኾይነን ሓሙሽተ፣ ሽዱሽተ እንተኾይነን ከምኡ ዝብል ዓይነት ነይርዎም ናቶም ናይቶም ኣርኪቴክትስ። እዚኣ ሕጂ ብኽንደያ ኳትሮ ኳትሮ እያ ትበሃል። ኣርባዕተ ምዕሩግ ዝኾነ ማዕጾ ኢና ንርኢ ዘለና ኣብዚ። ብጣዕሚ ዘይተቐየረ ካብቲ ኦሪጂናል ኣብዚ ዘሎ ዓንድታት ኩሉ እቲ ናይ ሽዑ እዋን ኣርኪቴክቸር እዩ ዘርእየና ዘሎ። ሕጂ እዚ ቦታ ኣይተቐየረን። እቲ ላዕለዋይ ግን፣ ላዕለዋይ ዘሎ ደርቢ ቀላጥ መንደቕ እዩ ነይሩ። ክንሪኦ ኢና ኣብቲ መጀመርያ። ሕጂ እቲ ቀላጥ መንደቕ ከሎ መን እዩ ስኢልዎ ነይሩ፣ መን እዩ ሰሪሕዎ ነይሩ እቲ ዲዛይን? ሮቤርቶ ኮፔላኖ ዝበሃል ኣርኪቴክት እዩ። ኣብ 1930ታት መጀመርያ ነቲ ዲዛይን ዘውፀ ሮቤርቶ ካፔላኖ እዩ። ግን እቲ ላዕለዋይ ቀላጥ መንደቕ እዩ ነይሩ፣ መሳኹቲ ኣይነበሮን። ሽዑ ልክዕ እቲ ዲዛይን ተወዲኡ፣ እቲ ስራሕ ህንፃ ኣብ መበል መጨረሻ 30ታት ምስ ተወደአ፣ ደሃብዋ ሽም ዱክስ ዝብል እዩ፣ ወይ ዳክስ ወይ ከዓ ዱክስ፣ DUX እያ ነይራ፣ ሲኔማ ዱክስ። እንታይ ንምባል እዩ? ድሕሪኡ ንሶም ከምዚ ናይ ሮማን ኔም እንድዩ፣ ዱክስ ከምዚ ዝበለጸ ብሉጽ ማለት እዩ። ግን እዚኣ ዱክስ ምስ ምንታይ ተመሳሲላቶም ነቶም ኣብዚ ዝነበሩ ኣመሓደርቲ ጠላይን? ምስ ናይ ኤል ዱቸ ናይቲ ናይ ሙሶሊኒ ሽም ተመሳሲላ። ስለዚ በዛ ሽም እዚኣ ኣይነፍቅደልኩምን ኢና ተባሂሉ ማለት እዩ። ማለትሲ ናይ ሓደ ዓቢ መራሒ ኢሎም ዝጽውዕዎ ሰብኣይ በዛ ሲኔማ እዚኣስ ናቱ ደረጃ ኣይኮነን ተባሂሉ ተኸልኪላ። ሲኔማ ዱቸ ዱክስ ዝነበረት ናብ ሲኔማ ኤክሰልሲየር ኣብ ስእሊ ክንሪኣ ኢና። ሲኔማ ኤክሰልሲየር ተባሂላ። ብኸምዚ እንዳቐጸለት ኮላ፣ እዚ ምምሕያሻት ኣብ ላዕሊ ዘሎ ርቡዕ ኩርናዕ ጽቡቓት መሳኹቲ ተገይሩላ፣ ማርሞ፣ ፌስ ማርሞ ተገይሩሉ እቲ ላዕለዋይ፣ ሕጂ እንታይ ኮይኑ ምስዚ ታሕተዋይ ተወሃሂዱ። እዚ ኣብ 1944 ብብሩኖ ስካሊፋኒ ዝበሃል፣ ብሩኖ ስካሊፋኒ ፌስ ሊፍት ወይ ከዓኒ ናይ ገጽ ምምሕያሽ ተገይሩላ። ኣብ ክንዲ ኤክሰልሲዮር፣ ሲኔማ ኤክሰልሲዮር ሮማ ድብል ልክዕ ኣብተን መሳኹቲ ከም ዝዓልባ ተገይረን፣ እዚ ቅርጺ እዚ ሒዛ ደጋዊ ምስላ በቲ ኩርናዕ ደሎ ዝተለወጠ የለን። በቲ ኩርናዕ ወገን ደሎ እቲ ኩሉ ኣብኡ ደሎ ሽዱሽተ ድዩ ሓሙሽተ መውጽኢ ንሰባት እቲ ኣብ ጽቡቕ ምድኳና ዝበልክዎ ቅድም በዚ ክኣቱ ከሎ ሰብ በዚ ቅድሚት በብሓደ እዩ ዝኣቱ። ክወጽእ ከሎ ግን እኩብ ስለ ዝኾነ ብኡ ጌራ ትወጽእ። እታ ዝበለጸት ሲኔማ ብኹሉ መዳያ ዝተባህለሉ ብኸምዚ እዩ። ብቋንቋ ጥልያን እያ። ሪዩኒዮኔ ኣድሪያቲካ ዲ ሴኪሩታ ትብል ኣላ። እዚኣ ናይ ኢንሹራንስ፣ ዓበይቲ ትካላት፣ ኩሉ ህንጻታት፣ ትካላት፣ ኣብቲ እዋንቲ ኢንሹራንስ ከም ዝነበሮ፣ ዝኾነ ይኹን ዝወርድ ሓደጋ ኢንሹራንስ ከም ዝነበሮ እያ ተርእየና ደላ። እዚኣ ኸኣ ናይ ሽዑ እዋን እያ ስጋዕ ሕጂ ኣላ። ሕጂ እዚ እቲ ናይ ውሽጢ ባር ናይ ሲኔማ ሮማ እንድዩ። ከምዚ ትርእይዎ ዘለኹም ከም ማንም እተን ሲኔማታት ኩለን እንዳ ካፈ ወይ ባር ኣለወን ናይ ኣስመራ። ሕጂ ሓደ ካብኡ እዚ እዩ። ናይ ሲኔማ ሮማ ፍልይ ደብሎ ስለ ተሓዲሱ ነበረ፣ ኩሉ ጽቡቕ እዩ ደሎ። እዚኣ ሕጂ እንድሕር ርኢናያ ኣብቲ ማእከል ናይቲ ካፍ ባር ደላ እታ ናይ መጀመርያ፣ በቃ ስራሕ ክጅምር ከሎ እታ ቀዳመይቲ ፕሮጀክተር እዚኣ እያ ነይራ። ብጣዕሚ ዓባይ እያ። እዚኣ እቲ ተቐድምቲ ከይተቐየረ ከሎ ኣብዚ ክንሪኦ ኢና። ሲኔማ ኤክሰልሲዮስ ክብል ከሎ እቲ መጀመርያ እዚኣ እታ ፕሮጀክተር እያ ነይራ። ሶራኒ ሚላኖ። ኣለዋ ናይ ሚላኖ። ኣብ ሚላኖ ከም ተሰርሐት ምሕዳስ እዩ ተገይሩሉ እምበር ብዙሕ ዝተገብረ ለውጢ የለን። ኣብ ስትራክቸር ይኹን ኣብቲ መእተዊ ስካላታት ዝተገብረ ለውጢ የለን። እቲ ዓቢ ለውጢ ኣብዚኣ ሲኔማ ዝተገብረ እተን ኮፍ መበሊ ናይ ውሽጢ ናይ ኣዳራሽ እሰን እየን ተቐይረን። ካልእ እዚ ዘሎ እዩ፣ ከምቲ ዓንተወይ ዝገለጽናዮ፣ እዚ ሲኔማ እዚ መብዛሕትኡ ናይ ኣሜሪካን ሙቪስ፣ ሆሊውድ ሙቪስ ዝበሃል እዩ ነይሩ። ናቱ መርኣያ ኸኣ እዚኦም ናይ 60ታት ድዮም ኣክተራት ናይ ኣሜሪካ ከም ቅርሲ ኣብዚ ኩሉ ግዜ ይረኣዩ ኣለዉ። ፍሉጣት ተዋሳእቲ ዝነበሩ እዮም። እዚኦም ተዋሳእቲ ዝነበሩ እዮም። ካብቶም ፍሉጣት ዝነበሩ ናይ ኣሜሪካ ናይ ሃሊውድ ኣክተራት እዮም። ንሪኦም ኣለና ኣብዚ። ኣብዚ ኣለዉ በዓል ኤዲ መርፊ ከይተረፈ እውን ኣሎ፣ ቻርለስ ብሮንሶን ኣሎ፣ ባርብራ፣ ማርሊን ማንሮይ ኣላ። ኩለን እዚኣተን ናይ ቀደም እዮም። በዞን ኣለዋ ምስ ፖስተሮም፣ ምስ ሕጂ ብዙሕ ግዜ ኣብዚ ናይ ጢልያን ኣሎ። ውሑድ ናይ ጢልያን ንረአ ነይሩ፣ መብዛሕትኡ ግን ናይ እንግሊሽ ሙቪስ ወይ ከዓ ፊልምታት እዩ ዝረአ ነይሩ። ኣብዚ ከዓ ድሒሩ ዝመፀ እቶም ፍሉጣት ስነ ጥበባውያን ናይ ኤርትራ ከም በዓል ሄለን መለስ፣ የማነ፣ ኣብርሃም ኣፈወርቂ፣ ሳንዲያጎ። ሳንዲያጎ። ናይ ደገ ጽባቐኡስ ክንሪኦ ጸኒሕና፣ እዚ ናይ ውሽጢ ከኣ ፍሉይ ከም ሲኔማ ዘለዎ ጽባቐ እንታይ ይመስል? እወ። ብመልክዑ እዩ እቲ ጽባቐኡ። ሕጂ እቲ ናይ ሲኔማ ሮማ ናይ ውሽጢ ክፋሉ እንድሕር ርኢና፣ ካብቲ ካልእ ሲኔማታት ኣብ ኣስመራ ዘሎ ኦድዮን ወይ ኢምፔሮ ወይ ገለ ድፍለ ኣይኮነን። እንታይ እዩ ዘለዎ እቲ ፍሉይ ነገር? በዚ ወገን እዚ ዘሎ ሓሙሽተ መውፅኢ ኤክሲት ዝበሃል ናይ ምርኢት ምስ ረኣኻ ሲ ዋትኤቨር እቲ ምርኢት፣ ሲኔማ ክኸውን ይኽእል፣ ካልእ ምርኢታት ክኸውን ይኽእል። እቲ 800 ዝኣክል ተዓዛቢ ዝሕዝ እዩ እዚ ሲኔማ እዚ። ኣብ ታሕቲ ስጋዕ ልዕሊ 500 ኣሎ፣ 520 ዝኸውን፣ ኣብ ላዕሊ ከዓ ከምኡ ሓደ 300፣ 800 ሰብ ሽዑ በዚ ሓሙሽተ መውፅኢ ብዘይ ፀገም ክወፅእ ክእል። እዚኣ እታ ፍሉይ ትገብራ ናይ እታ ኣቀማምጣ ቀዲመ ብደገ ዝገለፅክዋ፣ እቲ ሰብ ከይተጨናነቐ በዚኣ ዝወፃላ እታ ሓንቲ ፍልይቲ ትገብራ ካብቲ ካልእ ሲኔማታት እንድዩ። ኣንጻሩ ከዓ ጽቡቕ ብጽሬት ዝተሓዝ መጸራረዪ ክፍልታት ማለት እዩ። ቶይለትስ ገለ በዚ ወገን ዘለዎ። እዚአን ተን ሓሙሽተ ኤግዚት እየን። ሕጂ ኣብዚ እቲ ሲኔማ ስለ ዝኾነ፣ እቲ ሆል ስለ ዝኾነ ዕጹው እዩ፣ ቀላጥ መንደቕ እዩ። ኣብዚ ክንርኢ ከለና ግን እንታይ ኢና ንርኢ ዘለና? እቲ መሳኹቲ ነቲ ናይ ባር፣ ነቲ ናይ ፕሮጀክተር ዝኸውን እዩ። ሕጂ እዚ ኩሉ እዚ ተወሃሂዱ ነዚ ዝመስል ጽቡቕ ገጽ ናይ ሳይድ ፋሳድ ንብሎ ወይ ከዓኒ ናይቲ ጎድናዊ ሸነኽ ናይቲ ህንጻ እዚ ይመስል። ሕራይ እምበኣር ክቡራትን ክቡራን ተኸታተልቲ መደብና ትራን ጽባቐ ሲኔማ ሮማ ብኸምዚ ዝስዕብ መልክዑ ናባኹም ኣቕሪብና ጸኒሕና። ተኸታቲልኩምዎ ክትኮኑ ድማ ተስፋ ይገብር። ኣብ ቀጻሊ ካልኦት ጽባቐ ኣለዎን ዝበልናየን ቦታታት ጽባቐን ድማ ከተስተማቕርዎ ኣለኩም ብዝበልናዮ መልክዕ ከነቕርበልኩም ኢና። ክሳብ ሽዑ ሰናይ ቅነ እንዳበልና ኢንጂነር ኣርኪቴክት ክብረኣብ ድማ ነመስግነካ ስለ ግዜኻ። Thank you። Thank you።